ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ህዝቢ ትግራይ ብሰንኪ ዋሕዲ ቀረብ ረድኤት፣ ምቁራጽ ፋይናንሳውን ማሕበራውን ግልጋሎታት ንዝኸፍአ ሰብኣዊ ቅልውላው ከም ዝተቓልዐ ተገሊጹ። ኣብ ትግራይ ዘሎ ሰብኣዊ ቅልውላው እናተጋደደ ከም ዝመጸን ኣብዚ ሕዚ ሰዓት ልዕሊ ፍርቂ ሚልዮን ወገናት ኣብ ቀልቀል ሓደጋ ጥሜት ከም ዘለውን ልዕሊ 6 ሚልዮን ሰባት ድማ ህጹጽ ረድኤት ከም ዘድልዮምን ሰሙናዊ ሕታም መንግስቲ ትግራይ ኣፍሊጡ ኣሎ። ኣብ ውሽጢ ትግራይ ተበጻሕነት ሰብኣዊ ሓገዝ ዋላ እንተተመሓየሸ፣ ብሰንኪ ዋሕዲ ቀረብ ረድኤት፣ ምቁራጽ ፋይናንሳውን ማሕበራውን ግልጋሎታት ህዝቢ ትግራይ ንዝኸፍአ ሰብኣዊ ቅልውላው ከም ዝተቓልዐ እቲ ሕታም ገሊጹ ኣሎ። ካብ መወዳእታ ሰሙን ወርሒ ሓምለ ክሳብ ፈላማይ ሰሙን ነሓሰ 2013 ዓመተ ምህረት ሰብኣዊ ሓገዝ ዝሓዛ 1400 መኻይን ናብ ትግራይ ክኣትዋ ከም ዝነበረን፣ ፋሽስት ኣብይ ኣሕመድ ብሰንኪ ዘንበሮ ክልከላ ግና ረድኤት ዝጸዓና 152 መኻይን ጥራሕ መቐለ ከም ዝበጽሓ እቲ ሰሙናዊ ሕታም ኣመላኺቱ ኣሎ። ብኻልእ ወገን፣ ፋሽስት ኣብይ ኣሕመድን መላፍንቱ ሓይልታትን ኣብ ምዕራብ ትግራይ ዘስካሕክሕ ምብራስ ዓሌት እናፈጸሙ ከም ዝኾኑ መንግስቲ ትግራይ ሓቢሩ ኣሎ። መንግስቲ ትግራይ ምዕራብ ትግራይ ካብቶም ወረርቲ ሓራ ምስ ኣውፀአ፣ ኣብቲ ከባቢ ዝተፈጸሙ ኩሎም ግፍዕታት ቀዳምነት ብምሃብ ዘየሻራዊ ምጽራይ ከም ዝግበረሎም ሓቢሩ ኣሎ። ኣብ ክልል ዓፋር ቁሸት ጋሊኮማ ኣብ ልዕሊ መኻዝን ረድኤትን መጽለሊ ስደተኛታትን ዝበጽሐ መጥቃዕቲ ብፋሽስት ኣብይ ኣሕመድ ከም ዝተፈጸመ ነበርቲ እቲ ከባቢ ኣቃሊዖም። እቶም ነበርቲ፣ ፋሽስት ኣብይ ኣብ ክልል ዓፋር ዞባ 4 ቁሸት ጋሊኮማ ኣብ ልዕሊ መኻዝን ረድኤትን መጽለሊ ስደተኛታትን መጥቃዕቲ ብምፍጻም፣ ነቲ መጥቃዕቲ ህወሓት ፈጺምዎ ዝብል ናይ ሕሶት ፕሮፓጋንዳ የናፍስ ከም ዘሎ ገሊጾም ኣለዉ። እቶም ነበርቲ፣ እቲ ፋሽስታዊ መራሒ ህዝብታት ዓፋርን ትግራይን ንምግርጫው ዓሊሙ ነዚ ግብረ እከይ ተግባራት ከም ዝፈጸመ ምግላጾም ኤጀንሲ መራኸቢ ሓፋሽ ትግራይ ኣፍሊጡ ኣሎ። እቶም ነበርቲ፣ ጉጅለ ፋሽስት ኣብይ ኣሕመድ ክሳብ ዝእለ ቃልሶም ከም ዝቕጽልሉ ምሕባሮም ድማ እቲ ጸብጻብ ኣመላኺቱ ኣሎ። ብሄራዊ ዴሞክራሲያዊ ፓርቲ ዓፋር፣ ማለት እውን ኣብዴፖ፣ ጉጅለ ፋሽስት ኣብይ ንምድምሳስ ኣብ ጎድኒ ሓየት ሰራዊት ትግራይ ኮይኑ ንምቅላስ ኣብቲ ዝሓለፈ ሰሙን ከም ዝወሰነ ይዝከር እዩ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማል እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኮልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ፣ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ፣ ምስ ህልኹ ኢድ ንምሃብ እውን እዮም ዕድል ዘይትህቡ እዮም ዝብሉ ከም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐጸሉ እዮም። ሰራዊት ግንባር ናጽነት ኦሮሞ ኣብ ግንባራት ምዕራብን ደቡብን ኦሮምያ ብዓወት እናገስገሰ ከም ዝኾነ ተገሊጹ። ሰራዊት ኦነግ ነቲ ኢትዮጵያን ኬንያን ዘራኽብ ቀንዲ መስመር መጓዓዝያ ምድሪ ክቆጻጸሮ ከም ዝኽእል እቲ ግንባር ኣፍሊጡ ኣሎ። ሰራዊት ግንባር ናጽነት ኦሮሞ መጥቃዕትታቱ እናሓየለ ከም ዝኾነ ብምግላጽ፣ እዚ ድማ ነቲ ኢትዮጵያን ኬንያን ዘራኽብ ቅድሚ 7 ኣዋርሕ ዝተኸፈተን ዘመናዊ መንገዲ ጽርግያ ሞያሌ ንምቁጽጻር ከም ዘኽእሎ ምሕባሩ ጋዜጣ ኔሽን ጸብጺቡ ኣሎ። ኦነግ ንዞባ ጉጂ ሙሉእ ንሙሉእ፣ ንዞባ ቦረና ድማ ብክፋል ከም ዝተቖጻጸረ ዝገለጸ እቲ ዜና፣ ኦነግ ኣብዚ ሕዚ እዋን ንዞባ ቦረና መሊኡ ብምሓዝ ንመንገዲ ሞያሌ ንምቁጽጻር እናተንቀሳቐሰ ከም ዝርከብ ሓቢሩ። ኣብቶም ዝሓለፉ ክልተ ሰሙናት ኦነግ ንክልላት ኦሮምያን ኣምሓራን ዘራኽብ መንገዲ ሓዊሱ ሰለስተ ዓበይቲ መንገድታት ከም ዝተቖጻጸረ እቲ ጋዜጣ ወሲኹ ሓቢሩ ኣሎ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕገት ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ፣ መንግስቲ ሱዳን ኣብ ግዝኣት ኣልፋሽጋ ዝተፈላለዩ ፕሮጀክትታት ኣመሪቑ። ኣቦ ወንበር ስግግር መንግስቲ ሱዳን ጀነራል ዓብደል ፈታሕ ቡርሃንን ቀዳማይ ሚኒስተር እታ ሃገር ዓብደላ ሃምዳክን ትማሊ ንግዝኣት ኣልፋሽጋ ተዘዋዊሮም ከም ዝረኣዩን ዝተፈላለዩ ፕሮጀክትታት ልምዓት ከም ዘመረቑን ኣሶሽየትድ ፕረስ ጸብጺቡ ኣሎ። ቀዳማይ ሚኒስተር ዓብደላ ሃምዳክ ኣብቲ ስነ ስርዓት ሃገሮም ሉዓላውነታ ክተኽብር ከም ዝኸኣለት ምስ ሓበሩ፣ ምስ ኢትዮጵያ ሰናይ ጉርብትና ከም እትደሊ ድማ ተዛሪቦም ኣለዉ። ሱዳን ንመብዛሕትኡ እቲ ምስ ኢትዮጵያ ዘሰሓሕባ ዝነበረ ግዝኣት ኣልፋሽጋ መሊሳ ከም ዝተቖጻጸረት ብምግላጽ፣ ፋሽስት ኣብይ ኣሕመድ ሰራዊቱ ካብ ክልተ ናቑጣታት መሬት ሱዳን ንኸውጽእ ጻውዒት ከም ዘቕረበት እቲ ጸብጻብ ሓቢሩ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።